ኣይትፈልጣን ፈርሓን፣ ኣይትፈልጣን ኢኻ፣ ሓሳዊ። ድላይካ ክትብል ትኽእል ኢኻ። በዓል ንስኻ ንህይወት ብራዕዲ ክንነብራ ትገብሩ ጸረ ሰላም። ዘይንረኽቦ ንምንታይ ግዜ ንወስድ? ኣቱም ሰባት፣ እዚ ኣቶሚክ ቦምብ እንድሕር ድራር ሰሪሕዎ ንኹላትና ሓደጋ እዩ። ብርግጽ፣ ዝትኮስ ጥራይ ኣይኮነን ዝቕትል። ሓሳባት እውን ኣብ ዘይጉዳዮም ኣትዮም ይቖትሉኻ እዮም። ዝሓሸ ኣማራጺ ንዑ ረኺብካ ምዝርራብ እዩ። ንዘራረበሉ ሰዓት ሓሊፉ እዩ። ዝኸበርኩም ተኸታተልትና፣ ተመሊስና መጺናኩም ኣለና። መደብና ቀጻሊ እዩ። ኣሌክ፣ እዚ ድራር ዝበሃል ካራክተር፣ እዚ ቦምብ፣ ኣቶሚክ ቦምብ ከማዕብል እየ ኢሉ ዝመጽእ ዘሎ ዝሃነጽካዮ ሰብ ብኸመይ እዩ? ማለት እዚ ሓደ ነገር እዩ። ኣብ ዓድና ከምዚ ዘይትሓስቦ ነገር ብኸመይ እዩ እዚ ካራክተር እዚ ናብ ርእስኻ መጺኡ ዘሎ? እንታይ እዩ? ካበይ እዩ መበገሲኡ? ቀደም ኣብ ኣስመራ እታ ጽሕፍቲ ነይራ። ካብኣ ክስታይ ዝገበርኩዋ እያ። ሓደ ህፃን እዩ ኣብ ሓደ ላይብረሪ ኣትዩ ነቲ መፅሓፍ ድደሊ። ህፃን እዩ እቲ ካራክተር። ፊልም እዩ፣ ከምዚ ሙቪ ኢለ ጽሒፈያ እታ ስክሪፕት ደስ ትብለኒ። ሽዑ እቲ ላይብረሪያን እዩ ኩሉ ግዜ ድሪኦ። እዚ ቆልዓ ኩሉ ግዜ ነዚ መፅሓፍቲ እንዳበታተኖ ገለ ኢሉ። መወዳእታ መፂኡ ምስ ሓተቶ፣ ኣነ እዚ ኣብዚ ዘሎ ፊክሽናትን ኣብዚ ዘሎ ናይ ፊዚክስ መፅሓፍቲ ገለ ኣይኮንኩን ደልየ ኣነ። ብቐጥታ ኣቶሚክ ቦምብ ደስርሕ መፅሓፍ እየ ደልየ መፅየ ኣብዚ ላይብረሪ። ንምንታይ ኣብዚ ላይብረሪ የለ? ኣፍሪቃ እኮ ኣቶሚክ ቦምብ የድልያ እዩ ገለ እዩ ዝብል እቲ ህፃን ገለ። ከምኡ እያ ነይራ እታ ፊልም። ሽዑ ነዚ ድራር ድብል ካራክተር ሽዑ እዩ ካብኡ እዩ እቲ ሽም ዋላ ገለ ኢሉ ኣብኡ ነይሩ እቲ ስክሪፕት። ኣብ መቐረት ፓርቲ ክነምፃ ከለና ሽዑ ኣቶሚክ ቦምብ ንኣፍሪቃ የድልያ እዩ ዝብል ሓሳባት ኣልዒሉ እንዳተዛረበ ከሎ ብምሉኡ ህዝቢ እዩ በቃ እታ መፅሓፍ ኣበየላ ገለ ኢሎም ምስ ረበሽዎ፣ እቶም ምስኡ ዝሰርሑ መሳርሕቱ ገለ መወዳእቱ እታ መፅሓፍ ከውፃ ከሎ ከምዚ ዲሞክራሲ ገለ ንኣፍሪቃ ኣቶሚክ ቦምብ ኮይኑ ከልውጣ ዝኽእል እቲ ቦምብ ደይኮነስ እቲ ዲሞክራሲ፣ ብዲሞክራሲ ምንባር፣ ፍሪ ኮይንካ ምዝራብ፣ ሕቶታተይ ይሓትት ይምለሰለይ ገለ ዝብል ሓሳባት ገለ። ኣነ ከዓ በቃ ዲሞክራሲ ይፈቱ እየ፣ በቃ ደስ እዩ ድብለኒ ኣብ ገዛይ ኣብ ኩሉ ማለት እዩ። ገለ በቃ ከምዚ ስቕ ገለ ስለ ዝብል ዝነበርኩ መቐረት ዲሞክራሲ ገለ ይደልየ እየ ኩሉ ግዜ። ሕጂ ከምኡ ዝብል ሓሳባት እዩ ኩሉ ግዜ ምስ ውሽጥኻ ስለ ትዕልል ከም ዝበልኩኻ ሓደ ንኦዲየንስ እንደ እታ ኣብ መቐረት ፓርት ኣየነይቲ ይፈቱ ኣይፈልጥን እየ፣ ግን ንዓይ ግን እሳ ደስ ትብለኒ። ቴንክ ዩ ኣሌክ። እንታይ ድዩ ሓሳብ መፂኒ ኣሌክ፣ ዘይተሰርሑ ስክሪፕታት ሲ ነይሮም፣ ፅሑፋትካ ናትካ ኣነ ድፈልጦም ማለት እዩ። ኣይረኣናዮም ስጋብ ሕጂ። ንኣብነት ፍልስፍና ሰነድ ፅቡቅ ገይረ ዘስተማቕሮ ዝነበርኩ ኣብቲ ግዜ እቲ የለን። ግን ከምዚ ጨካን ዓይነት ፀሓፋይ ኢኻ። ቁሩፅ ቁሩፅ ኢልካ ነቶም ካራክተርስ ክተምፅኦም ከለኻስ ሰነድ ኣብ ናይ ሬድዮ ድራማ ኣምፂኻዮ። ሕጂ ኸዓ ነዚ ቆልዓ ኸዓ ቆሪፅካ ኣብ መቐረት ኣምፂኻዮ። ሕጂ እንታይ እዩ የዕግበካ ዶ? ካብኦም ካብቲ ዝተሃነፅዎ ኣካላት ኣውፂኻ ክትእትዎም ከሎ ከመይ የዕግበካ? እንታይ ይዝክር መሲልካ፣ ኣብ ኣስመራ ዘላ ትሬቶ ናይ ገዛናስ ይናፍቓ። ኣብኡ ኣለዉ ፅሑፋት። ሕጂ ኣብኡ ዘለዉ ካራክተርስ ገለ ትናፍቖም ተምፅኦም ናብዚ ምሳይ የጊሾም ክፅሕፎም ደስ ይብሉኻ። ሕጂ ሓደ ሓደ ካራክተርስ ካብኡ ዝወፁ ናብዚ ዝመፁ ኣለዉ። ሰነድ ኣብ ሬድዮ ድራማ ተጠቂመሉ ነይረ። ሰነድ ርእሱ ዝኻለ ምሉእ ፊልም እዩ ነይሩ፣ ምሉእ ፊልም እዩ ነይሩ። ኣንቢብናዮ ነይርና ብሓንሳብ እቲ ስክሪፕት ዝከረኒ እዩ። ተሰሪሑ ናብ ህዝቢ ምስ ቀረበ ይሓይሽ ይብል እቲ ስቶሪ። ካብ ኣብ ናይ ኣስመራ ትሬቶ ገዛኹም ኮፍ ድብልሲ ኣዲስ ኣበባ ተነጠረ ኢልካ ኢኻ ናብ ዩቲዩብ። ተንብቦላ ማዘር ኢላ። ኣራይ ኣሌኮ፣ ናብ ካልእ ሕቶታትና ክንኣቱ ኢና። ኣሌክ፣ እንታይ ሕቶ ክሓተካ ደልየ፣ ናይ መድረኽ ድራማታት ኣለዉ፣ ናይ ሲነማ ፊልምታት ኣለዉ፣ ናይ ዩቲዩብ ስራሓት እውን ኣለዉ። ካብዚ ኩሉ ኣየናይ ይኸብድ ስራሕ? ናይ ቲያትር፣ ከምዚ ቲያትር እቲ ላይፍ ስለ ዝኾነ ቲያትር ይኸብድ ይብል። ኣብ ኣክተርስ መፂኻ ኣብ ኩሉ ኣብ ፅሑፍ ኣብ ገለ ቲያትር ከቢድ ስራሕ እዩ። ፊልም እንታይ ኣለዎ ዝኾነ ሰብ ክሰርሖ ዝኽእል ካት እንዳበልካ፣ ቲያትር ከቢድ ስራሕ ኮይኑ ይስምዓኒ። ኣነ እውን ብልቢ በቃ ዝናፍቖ ስራሕ እሱ ኮይኑ ይስምዓኒ። ቲያትር። ያ። ሕራይ፣ ናብ ካልእ ሕቶታትና ክንሓልፍ ኢና። ካብዞም ዝተሰርሑ ገና ኣብ መቐረት ኣይኮናን ጠጠው ክንብል፣ ካልኦት ስራሓት ዝተሰርሑ ኣለዉ መስለኒ ኣብዚ ኣዲስ ኣበባ። ብጀካ እቲኣ ናይ መድረኽ ድራማ ኢልናያ ዘለና ናይ ሬድዮ ድራማ መቐረት፣ ካልእ እንታይ ስራሕ ኣፍሪኻ ኣብዚ? ክሊፓት ብድሕሪ እውን ሰሪሐ፣ ናይ ስቲፍ ኣዛን ክሊፕ ዳይሬክት ገይረ። ሊና ትብል ተኸታታሊት ፊልም ናብ ጋብላ ኢንተርቴይንመንት ሕጂ እውን ኣብኡ ሰሪሐ፣ ከባቢ ሽዱሽተ ፓርት ዘለዋ ማለት እዩ። ሕጂ ኸዓ ብሮት ትብል ፊልም ኣብዚ ስታር ኢንተርቴይንመንት ተቐርብ ዘላ ማለት እዩ። ሰሪሐ። ትዝታ እውን ኣሎ። ያ፣ ትዝታ እውን ሙሉእ ፊልም ምስ ስታር ዝሰርሓናዮ፣ ድሓር ኣብ ጋብላ እዩ ቀሪቡ እቲ ፊልም። ኦልሬዲ ተኸታታሊ ገይሮም ኣብ ሰለስተ ኣብ ኣርባዕተ ፓርት ኣቕሪብዋ፣ ምልእቲ ፊልም ኢልና ዝሰራሕናያ ትዝታ ፊልም። ንስኻ ዘለኻ እዩ፣ ንስኻ እውን ርእስኻ ትዋሳእ። ሕጂ ኣሌክ፣ እዚ ኩሉ ስራሓት ተሰሪሖም ኣለዉ። ልዕሊ 10 ገለመለ ዓይነት ናይ ሬድዮ ድራማ ናይ ገለመለ ገለ ገለ ሓዊስና 20 ገለመለ ንኸውን ፍርያት ቆፂርና ኣለና። ኣሌክ፣ ከም ደራስን ዳይሬክተርን እሞ ኸዓ ኣብ ኣርት ከምዚ ምህላውካ፣ ኣብ ኣርት እንታይ ረቢሐ እየ ትብል? ወይ ንኣርት ክብል እዝን እዝን ስኢነ እየ ትብሎ ነገር፣ ወይ ነዝን ነዝን ስኢነ እየ፣ ወይ ኮላይ ካብ ኣርት እንታይ እዝን እዝን ከዓ ረኺበ እየ ኣነ ትብሎም ነገራት ኣለዉ? እቲ ረብሓ ድብሎ ከምዚ ሪስፔክት፣ ንኣብነት ከምዚ ኣኽቢርካኒ ኮፍ ኣቢልካኒ ትሓተኒ ዘለኻ፣ ኣብ ደገ እውን ገለ ሰሪሑ ኢልካ ተኽብረኒ፣ ካልኦት ሰባት ዘኽብሩኻ እስኪ ገለ ክሳራ ኸዓ በቃ ጃኬት ናይ ፋዘርና ኣጥፊእና ዋላ መኽሰብ የብሉን ማለት እዩ። ኣብ ፋይናንስ መፂኻ ኣነ ንኣርት እውዶ እምበር ተገምጢለ እውዶ። ብጣዕሚ። ብልክዕ ኣሌክ ሓወይ ከይኮለፍካ ከለኹ ብልክዕ ዝኾነ ይኹን ስነ ጥበባዊ ዓድና ብፋይናንሻል ኣነ ብገንዘብ ከምዚ ከቢረ ብከምዚ ኣነ ረቢሐ ገለገለ ክብል ኣይንፅበይን ኢና። እዚ ነሕልፎ ነገር ዝኾነ እምበሺ ገለ ነገር ትኸፍል ኢኻ። ንኣርት ዝኽፈል መስዋእትታት ግን ኣሎ። ሕጂ ንኣብነት ኣነ እኮ ፍቂ ሓወይ፣ እዚ ቀረና ኣብ ገዛና ቡና እንዳፈልሐ ከሎስ፣ እስኻ ስታክ ትገብር ኣብቲ ገዛ በይንኻ ትብል ኢልካ በቃ ትሓስብ ብዛዕባ ስነ ጥበብ፣ ብዛዕባ ገለ። እሱ እውን ሓደ ከምዚ ክሳራ እዩ። ምስ ማዘርካ፣ ምስ ኣሕዋትካ ገለ ኢንጆይ ደይ ምግባር፣ ብዛዕባ ቲያትር፣ ብዛዕባ በቃ ገለ ክትሓስብ ገለ። እሱ በቃ ኣብኡ ዝነበረ ግዜያት ዝከረኒ ኣይሲ፣ ናብዚ ምስ መጻኻ በቃ ኢንጆይ ከይገበርኩ ውሒድኒ ገለ ትብል ገለ። ሕጂ ኣርት ኦልሬዲ ከምዚ ዝበልኩኻ እዩ፣ በቃ ሂስትሪ ኮይንካ ኢኻ ትተርፍ፣ ብፍላይ ፊልም ማለት እዩ። በቃ መዘከርታ ገለ ኢኻ ኮይንካ ትተርፍ። ኣነ ሂስትሪ ክገድፈሉ ተደይ ኮይኑ ብድሕረይ ፐላሶ፣ ብድሕረይ ገለ መለ ገለ የለን። በቃ ደነው ጌና ኢና ኸዓ ደለና ኣብቲ ናይ ፊልም ኢንዳስትሪ ናይ ኤርትራ ከመይ ገይሩ ተተኺሉ ዓብዩ ገለ ገለ ክትሪኦ ገለ ኢኻ ትፀር ደላ። ተርኪብናሉ ሽዑ ተተኸፈልና ኸዓ ኣይፍለጥን እዩ ኢለ ይሓስብ። ጌና ኢና ኸዓ ኣብ ትምህርቲ ኣብ ገለ ኢና ደለና፣ ኣብ ምኽፋል ኣይበጻሕኩን ገለ ኢለ እየ ድሓስብ። ሕራይ ኣሌክ፣ ካብቲ ሲነማ፣ ካብቲ ፊልምታት፣ ካብቶም ናትካ ፍርያት ከይወጻና እንኮልና፣ ዘይጠቐስካዮም ስራሓት ኣለዉ ኣብዚ። መልሕቕ ኣላ። ኣይገለጽካያን። መልሕቕ ከመይ እያ መልሕቕ? እቲ እንታይ እዩ? ካብዞም ኩሎም ዝሰራሕካዮም ስራሓት ዘፍረኻዮም ሲ፣ ኣነስ በዚ ስራሕ እዚ ሕቶ ህዝበይ መሊሰ እየ፣ ቁሩብ ነቲ ልሳን ኮይነሉ እየ ንህዝቢ ትብሎ ስራሓት። ጌና ኣብኡ ኣይበጻሕኩን ኦሬዲ። ከምዚ ድምፂ ህዝቢ ወይ ከዓ መስትያት ህዝቢ ኮይነ ገለ ድወፃሉ ፓርት ገለ ኣይበፃሕኩን። ግን ኣብ ምፍታሽ፣ ኣብ ምስራሕ፣ ኣብ ምፅዓር ኣለኹ። ባይዘወይ መልሕቕ ኢልካ ኣልዒልካለይ ነርካ። እሳ እታ ፊልም መልሕቕ ትብል ፊልም ኣብ ሓበሻ ሲኔማ ኣላ፣ ኣብ ዩቲዩብ ቻነል ኣብኡ ለንቅናያ ተዘርጊሓ። ካብተን ቁሩብ ደዕለልኩሉ ኮይኑ ይስምዓኒ፣ ምስ ስነ ጥበብ ደዕለልኩ ኮይኑ ይስምዓኒ። ደስ ትብለኒ ስራሕ። ሓደ ካራክተር እዩ ካብ ደገ መፂኡ ንኣዲስ ኣበባ ንሓንቲ ደራሲት ክቐትል ኢሉ ገለ እዩ ዝመፅእ። እቲ ካራክተር ኣብ ሲናይ ሰብ ዝገፍዕ ዝነበረ ገለ ገለ እዩ። ንሓንቲ ደራሲት ኣብዚ ሽሙ ኣብ መፅሓፍ፣ ናቱ ስቶሪ ኣብ መፅሓፍ ገይራ ምስ ስእሉ ገለ ንኸተውፅኦ፣ እቲ መፅሓፍ እንዳሓሰበት ኮላይ ቅድሚ እቲ መፅሓፍ ምዝርግሑ ኣነ ኸዓ ንዓ ኣብ መሬት ክቐትላ እየ፣ ክዝርግሓ እየ ገለ ዝብል ሓሳባት ሒዙ እዩ ድመፅእ። ኣብኡ ዘለዉ ካራክተርስ ቤላ እዮም የዕሊለ ቁሩብ ትዕልል ኢኻ። ኣብኡ እታ ብፍላይ እታ ደራሲት ደስ ትብለካ እያ ምሻ ኣለዉ በቃ፣ ከምቲ ኣነ ብውሽጠይ ትሕም ትሕም ድብሎ ኣብኡ ስኢለ የዕሊለላ ምስኣ ኮይነ ገለ፣ መልሕቕ ፍልይ ዝበለት ካብተን ኣብ ኣዲስ ኣበባ መፅየ ዝሰራሕኮን ፍልይ ዝበለ ስታይል ዘለዋ ኮይና ትስምዓኒ። ጸሊም ደም እውን ትብል ነይራትካ ሾርት ሙቪ። ከመይ እያ ጸሊም ደም? ሾርት እያ ብጣዕሚ፣ ከባቢ 6 ደቂቕ ትኸውን እያ ጸሊም ደም ትብል ፊልም። ብኻልእ ስታይል ከምዚ ምሻሎ ንውድድር ድመጽእ ሓጺር ፊልም ገለ ኢልና ድሓሰብናያ ጸሊም ደም ትብል ፊልም ኣብ ኣለና ቲቪ እያ ተጻዒና ደላ። ትፈልጣ ስቶሪ ነይራ፣ ንዓ ከመይ ጌርካ ኣብ 6 ደቂቕ ጭብጥብጥ ኣቢልካ ገለ ተምጻ ገለ። ብጣዕሚ ብHIV ኣለኒ ኢሉ ይጭነቕ ይጭነቕ ጸንሕ እሞ፣ ልክዕ ተመርሚሩ የብልካን ክበሃል እንዳጎየ ካብታ ገዛ ክወጽእ ማኪና ተሃርሞ ይመውት ገለ። በዚ ተሓጒሱ ጸኒሑ ገለ እያ። 6 ደቂቕ እያ። ሪሊ ዛንታ ዝፈልጦ ሓደ ሰብ ዳዕለለኒ፣ ንዓ ከመይ ጌርካ ተቕርባ ገለ ኢለ ኣብ 6 ደቂቕ ድፈተናያ። ኦዲየንስ ርእዩ መስከራ ይብል። ኤኒወይ፣ ከም ፊልም ክትብሎ ጌና ኣብ ናይ ፊልም ደረጃ በጺሕና፣ ኩሉ ዝዳዕለልናሉ ፊልም ኢልና ክንጠቕሶ ቁሩብ ንዓይ ስክፍታ ኣለኒ። ብዙሕ ነገራት ይጎድለኒ፣ ብዙሕ ነገራት ክገብሮ ዝግባኣኒ ህልወኒ። በቲ ባጀት ሓጽረካ፣ በቲ ሓደ ኢንስትሩመንት ናይቲ ኣብኡ ደሎ ቀረባት ውሕደካ፣ ሓንቲ ገለ መለ ካሜራ ትመጸካ፣ ሓንሳብ ድምጺ ውሕደካ፣ ካብ ናይቲ ተዋሳኣይ ድምጺ እቶም ብድሕሬና ዘለዉ ሰባት ዝስምዑ ገለ መለ ብዙሕ ጸገማት እናሃለወና ፊልም ባይ ኣሌክሳንደር ኣማኑኤል ኢልና ከኣ ንጽሕፈሉ። በቃ እቲ ናትካ ባህታ ንምግላጽ ኢልና ዝገበርናዮ እዩ። ኣይ ሆፕ። እወ፣ ሕጂ እንታይ ኣብዚኣ እንታይ ዓይነት ታሽሙ ርድኢት ኣላትና መስለካ? ኣነ ግን እግረ መንገደይ፣ እስኪ ከመይ እዩ ንሕና ብፍላይ ከም ኤርትራውያን ፊልምታት ዝስራሕ ኣሎ ማለት እዚ ኩሉ ፊልምታት ዝስራሕ ዘሎ፣ በቃ ዩቲዩባት ብኤርትራውያን ደረስትን ተዋሳእትን ተኸታተልትን እዩ መሊኡ ዘሎ። ሕጂ፣ ኣሌክ እንታይ ርድኢት ኣለካ? ስለምንታይ እዚ ኩሉ ፊልምታት እንድሕር ነዊሕ እዩ ጌርና እኳ ፊልም ዓለም እኮ ነዊሕ ኢና ጌርና። ንሕና ዝዕሎ ዘለና ጉዳይ ከማን ነዚ ቀሊል ነገር ኣይኮነን። ናብቲ ፕሮፌሽናል ስራሕ ናይ ፊልም ኢንዱስትሪ ክንኣቱ ሕጂ እንታይ የጸግመና ኢልካ ትሓስብ? ኣብ ምንታይ እዩ ጸገምና ንሕና ነዚ ነገር እዚ ከይንኣትዎ? ማለት ንኣብነት ሕጂ እንታይ፣ ሶሪ፣ ከይኮለፍኩኻ ከሎ ኣለ፣ ይርኢ እሞ ኣብዚ ዘለናዮ፣ ንኣብነት ኢትዮጵያውያን ሲ ጽቡቕ ፊልም ሰሪሖም ኣለዉ። ኢቭን ናትና ታሪኽ ከማን። ሶስት ማእዝን ሲ፣ ኤርትራውያን ኢና ብሰሃራን ብምድረ በዳን ብባሕርን ንሓልፍ ዘለና። ያ። ዋላ ኢትዮጵያውያን ኣለዉ እንዶ፣ እቲ ብዝሒ እቲ ዝውሰድ ግን ኤርትራውያን፣ ኣብ ዓለም ሙሉእ ኤርትራውያን ነብኡ ብድፍረት ንኾኖ ዘለና። ክንደይ ሞትን ህይወትን ከኣ የጋጥመና። ሱስ ማዘን ማዘነካ ኣብቲ ምድረ በዳስ ፍቕሪ ኣሕልፉ። ርኢኻ? ክንደይ ሽግር ምድረ በዳ ክንደይ ምሕራድን ገለ እንደለዎስ ኣብኡ ሶስት ማዘን ሮማንቲክ ገለ። እዚ እኮ እዩ እቲ ናትና፣ ንሕና ናትና ስቶሪ ዘይተሰርሐ፣ ናትና ስቶሪ ብዙሕ ኣለና፣ ንሕና ክንገብሮ ዝግባኣና ብዙሕ ኣለና ገለ። እምበር ኣብ ምድረ በዳ ከምኡ ዓይነት፣ ብዛዕባ ፊዮሪ፣ ብዛዕባ ሌካ ሌካ ክትዕልል ኣይትኽእልን ኢኻ። ኣብኡ ደለዉ ኣከዳድንኦም ኣብኡ ደለዉ ገለ እቲ ስቶሪ ናትና እዩ ነይሩ። ሶስት ማዘን ሓቂ ግን እዚ ዝበልኩኻ ባጀት ከመይ ጌርካ ኢኻ እሞ ምድረ በዳ ከይድካ ንሕና እሶም ብኤውሮጳ ተጥወዮም ገለ ንኣሜሪካ ገለ እዮም ዝኣትዉ መስለኒ። ብምድረ በዳ ገለ 1 ኪሎ ሜትር እኳ ኢና ክንገይሽ ደይንኽእል በዚ ናትና ባጀት፣ ፍቄ። ስለዚ እቲ ባጀት እዩ ደኣ እምበር እቲ ታሪክ ስክሪፕት ንምድላው ዘይኮነ፣ ነዚ ግን ነቲ ስክሪፕት ናብ ተግባር ንክትቅይሮ ግን እቲ ናይ ባጀት ጸገም እዩ። እቲ ብሰንኪ ናይ ባጀት ጸገምሲ ታሪክና ካልኦት ሰባት ይሰርሑልና ኣለዉ። በቃ ትፈርሕ ዋላ ክትጽሕፍ ከለኻ ብኣየር ገይሩ ከይዱ ክትብልሲ ኣየር ስለ ደይትረኽባ ብታክሲ ብባጃጅ ትቕይራ ወረግ ትፈርሕ ምሻሉ ስለ ዘየለ እቲ ባጀት ስለ ዘየለ በቃ ገሊኡ ከዓ ኣዲ ትቁፀሮ ኣነን ኣደይ እንደንበብናዮ ድርሰት ከሎ መሊኡ ወላ ሓንቲ ባጀት ዘይተውፃሉ ማለት እዩ። ግን ተሸኒካ በቃ ተንብብ ፊልም ድራኻ ኮይኑ ስማዓካ ማለት ሕጂ ፊልም ማለት ባጀት ማለት እዩ። ከምቲ ዓንቶ እዩ ድበልኩ ቅርሺ ተላትካ ናይ ቅርሺ ኢኻ ትሰርሕ። ስለዚ እቲ መልስና ጠርንፍ ኣቢልና ክንዛረቦ ብሉፅ ፊልምታት ንክንሰርሕ ወይ ናትና ታሪኻት ክንስንድን ክንሰርሖን ከዛንታታትናስ ናይ ባጀት ሽግር ጥራይ ደኣ እዩ እምበሪ ናይ ርእሲ ጸገም የብልና፣ ናይ ሜኪን ጸገም የብልና። ወይ እቲ ማቴሪያል ኤንድ ፋይናንሻል እቲ ሽግር ኮይንና ዘሎ። ብርግጽ። ያዝብል ሕጂ፣ ኣሌክ ናይ ደገ፣ ማለት ናይ እቲ ፕሮፌሽናል ዝኾነ ስራሕ ናይ በዓል ሆሊውድ ወላ፣ ናይዚ ዓዲ እውን ፊልምታት ርኢና ኣለና፣ ናይ ዓድና ከዓ ርኢና ኣለና። ሕጂ ካብዚ ኩሉ ኣመዛዚንና ኣበየናይ ደረጃ ኣለና ንሕና? ንቕየር ኣለና ዶ ቁሩብ? ቁሩብ ከ? ኬና ኣብቲ መባእታዊ ሎው ባጀት ገለ ዝበሃል ፊልምታት ኣዊና ዘለና። ንርእሱ እቲ እዚ ንሰርሖ ዘለና ፊልም እኮ በቃ ብኸምዚ ንሓደ ብኢሞ ትረኽቦ፣ ብሜሴንጀር ትረኽቦ፣ ከምኡ ዓይነት ፊልም ኢንዳስትሪ እኮ የለን። ንሕና ከምኡ ኢና ዘለና ማለት እዩ። እግዚኣብሔር ኣብ ዝፈቐዶ ሓደ መዓልቲ ኣብ ሲኔማ ዝምራ እቲ ፊልም ኢንዳስትሪ ከም ብሓድሽ መልክዑ ሒዙ ገለ መለ ገለ ተመፀ እምበር ከምዚ ኢልካ ፊልም ኣይስራሕን እዩ። ዋላ እቲ ሎኬሽን ንኣብነት ብዙሕ ፊልምታት ኣብ በቃ ኣስመራ ከተምስል ኣብ ኣዲስ ኣበባ ኮይንካ ትሕሱ ብዙሕ ነገራት ይስራሕ ኣሎ። ግን እቲ ፈትዩ ኣይኮነን ከዓ እቲ ሰብ ኢዱን እግሩን ሒዙ ኮፍ ክብል ኣይከኣልን። ክስራሕ ኣለዎ እቲ ሞያ ክትሰርሓሉ ኣለካ። እንታይ ደኣ እሞ ከምቲ ዝበልኩኻ ፋግሮም ፈለኛ ሙና ኣቢናዮም ገዛና ኣብዚ መፂና ከዓ ከመይ ጌርና ክንሰርሕ ኣይንኽእላን ኢና። ሕጂ ፊልም ኢና ክንሰርሕ ኣብዚኣ። ስለዚ ከይፈተኻ ከዓ ክትፍትኖ ኣለካ፣ ክትሰርሕ ኣለካ። ዋላ ከምዚ ኢሉ ፀኒሑ ሲ ሓፍተ ኢሉ ፅቡቕ ወይ ከዓ ከምዚ ኢለ እንድሕር ኣነ ሒዘ ፀኒሐስ ሓደ ከዓ ትቕብል ኣቢሉ ገለ ተብፂሕዎ እቲ ፊልም ንርእሱ፣ ፅቡቕ እዩ። ጌና ግን ኣብቲ ኣብ መባእታዊ ዘለና ኮይኑ ይስማዓኒ ፍቄ ሓው። ሕራይ ኣሌክ፣ ናይ መወዳእታ ንእሽተይ ሕቶ እያ ተሪፋትና ዘላ። ኣሌክ ደራስን ዳይሬክተርን ናይ ፊልም ብሮት ኢኻ። ሕጂ ፊልም ብሮት፣ ከመይ እዩ ፊልም ብሮት? እንታይ ኢና ክንጽበይ ካብ ፊልም ብሮት? ከመይ እዩ እቲ ንዓኻ? ከመይ ይስማዓካ ብሮት ናብዚ ተኣሽሙ ክትገብራ እንከለኻ? ወይ ኣብ ኣሰራርሓ እንታይ ኣጋጢመካ? እንታይ ዘሐጉስ ነገር ኣለዎ? እንታይ፣ ከመይ እዩ? ያ፣ ፊልም ብሮት ከም ዝበልኩ ካብተን ክሰርሐን ዝጸናሕኩ ናይ ዩቲዩብ ተኸታታሊ ከምኡ ዓይነት ያ ስታይላ ግን ፍልይ ይብል፣ ደስ ትብለኒ። ካብቶም ተዋሰእቲ ሓደ ንስኻ ኢኻ። ኣብኡ ደለዉ ተዋሰእቲ፣ ኣብኡ ደለዉ ኣሰራርሓ ምስ ስታር ኢንተርቴይንመንት ኢና ንሰርሕ ዘለና። ንርእሱ ጽቡቕ ተበግሶ ተበጊስና ኣለና። ተኸታታሊ ፊልም፣ ንውሕ ዝበለ ፊልም እዩ ክኸውን። ኣብ ኦዲየንስ ከ ንሕና ንጽበ፣ ተስፋ ንገብር ነቲ ዩቲዩብ ኩሉ ግዜ ክርኢ ክሕጎስ ዝደሊ ደሎ ሰብ ገለ። ኤኒወይ፣ እንዳፀዓርና ንኸደላ ደላ ስራሕ እሞ፣ ኣይ ሆፕ ሰብ ክሕጎሰላ። ላይክ፣ ሓሪቕካ ትፈልጥ ዶ? ኮራ እየ ብነብሰይ ኩሉ ግዜ። እንታይ እዩ ዘሕርቐካ ዝበዝሐ ግዜ? ዝበዝሐ ግዜ በቃ ኣብቲ ሞያ፣ ብፍላይ ኣብዚ ናትና ስራሕ፣ ግዜኡ፣ ሰዓቱ ገለ ሓልዩ ደይመጽእ ገለ፣ ወይ ከዓ ኩሉ ነገር ሬዲ ጌርካ ከዓ ገለ ነገር ከጋጥመካ ከሎ ገለ፣ መብዛሕትኡ ኣብቲ በዚ ሞያ እየ ድሓርቕ ገለ። ብኡ እየ በቃ ንዑ በሊዐ ድቅስ በቃ ኣብኡ እየ ድሓርቕ። መብዛሕትኡ ግዜ ገለ ነገር ደይ ምግባር እየ ይሓርቕ። ደሎ ስቶሪታት ዘለና፣ ዛንታታት ዘለና፣ ናይ ህዝብና ታሪኽ ብዙሕ ነገራት ደይ ምግባር እየ ሓደ ሓደ ግዜ ብውሽጠይ ከዓ ጸርጸር የብላ። ሕቶ እንድያ ትመጻና ዘላ ብኣጋ ምውዳእና። ሓደ ሰብሲ እንታይ ሕተተለይ ኢሉኒ፣ ኣሌክሲ ካብ ጎዳይፍ ንከተማ ኣስመራ ኢና ንምለስ ኢና፣ ኩሉ ሰብ እግሩ ይኸይድ እሞ ሓንቲ ቦታ ኣላ ግን ኩሉ ሰብ ድሪኣ ኣብታ ቪቪዮ ክበጽሕ ከሎ ይሪኣ፣ ይመጽእ ይሪኣ፣ ሓደ መዓልትስ ብዛዕባኣ ግጥሚ ጽሒፉ ኢሉ። እዋይ፣ እንደ እታ ግጥሚ ይዝክራኒ። እንታይ ኢኻ፣ ከመይ እያ ነይራ እታ ሓሳብ? ደሓን ናይ ቀደም ስለ ዝኾነት ደሓን። ኩሉ እቲ ጎደና በቃ ብኡ እንዳተዛረብካ እንዲኻ ትመጽእ። ኣይ ዶንት ኖው፣ ከምዚ መንደቕ ገዛውትና ድያ? መንደቕ ገዛውትና ድያ ገለ ገለ ትብል? ያ፣ ገለ። መንደቕ ገዛውትና። ግጥሚ ማራ ይደፍርሃኒ፣ ኣብ ብዙሕ ኣይኮንኩን፣ ግን ስኢለ ከምኡታት ይጽሕፍ ነይረ። ንሓደ ደራፋይ እውን ግጥሚ ይረኣየለይ ገለ ምስ በልካ፣ እስኪ ፈኺሳ ምስ በለካ፣ ባዕለይ ክሰርሓ እየ ገለ ገለ ኢልካ። ትፍኮስ፣ ኣይተወካን፣ ትፍኮስ ኢልካ። ዲሻ ፈቲኒ። ራይ እምበኣር፣ ፈኺሳ ድያ ገለ ድያ? ደራስን ዳይረክተርን ኣሌክሳንደር ኣማኑኤል እዩ ምሳና ጸኒሑ። መደባትና ናብ ምዝዛምና ኢና። ቅድሚኡ ግን ኣሌክ፣ ኣነ ኣሌክ ከምዚ ክኸውን፣ ናብ ከምዚ ዓለም ክኣቱ ብዙሓት ሰባት ደጊፎምኒ እዮም እትብሎም፣ ብሞራል ይኹን ብማተርያል፣ ብዝኾነ ነገር ማለት እዩ፣ ዋላ ኢቭን ብምኽሪ፣ መኻይድኻ ንኹሎም ክተመስግኖም እትደሊ፣ ዕድል ክበካ እሞ። ያ፣ በቃ እቲ ከምዚ ተንቲንካ ገለ ክትገልጾ ሕጂ ንኹሉ ነገር ይኸብድ እዩ፣ ግን ኣብ ኣስመራ ኣብ ጎነይ ዝነበረ ኩሉ ሰብ፣ ኣብ ኣዲስ ኣበባ ኣብ ጎነይ ስጋብ ሕጂ ማለት እዩ ምሳይ ዘለዉ ሰባት ገለ ኩሎም ከመስግኖም እደሊ። ንዓኻ ኸኣ ኩሉ ግዜ ኣብ ጎነይ ስለ ዘለኻ፣ ከምዚ ኢልካ ኣኽቢርካኒ ኣብ ህዝቢ ከቐርብ ኣለዎ፣ ኣሌክስ ስርሑ ክላለ ኣለዎ ስለ ዝበልካኒ ኸኣ ቴንክ ዩ ክብለካ እደሊ። ቴንክ ዩ ኣሌክስ ሓወይ። ዝኸበርኩም ተኸታተልትና፣ እዚ መደብ እዚ ዕላል ምስ ከዋኽብቲ ወለዶ እዩ። ኩሉ ግዜ ኣብ ሰሙን ሰሙን ከምዚ ዓይነት መደብ ንገብር ኢና። ኣብ ዓንኬል ጥበባት ዘለዉ ብምሉኦም ከም ኣጋይሽ እንዳዓደምና ምስ ህዝቦም ነላልዮም፣ ፍርያቶም ብምሉኡ ከዓኒ ናብ ህዝቢ እነቕርበሉ መደብ እዩ። ሞራልኩም ኣይውሓደና። ላይክ፣ ሸር፣ ሳብስክራይብ ካባኹም ንጽበዮ እዩ። እዚ ዕላል ምስ ከዋኽብቲ ወለዶይ ኣብ ስታር ኢንተርቴይንመንት እዩ። ሕራይ ኣሌክ፣ መደባትና ቅድሚ ምዝዛምና፣ ከተመስግኖም ዝደለኻ እንተልዮም ዕድል ክበካ። መጀመርያ እግዚኣብሔር ኣምላኽ ኩሉ ግዜ ስጋብ ኣብዚ ደረጃ ብጥዕናይ ብዝተፈላለየ ነገራት ስጋብ ኣብዚ ደረጃ ደብጻሕኒ ከመስግኖ ደሊ። ካብኡ ድማ ከባቢ 5 ዓመት ቀሪቡ ዓይኒ ማዘረይ ካብ ደይርኢ፣ ንማዘር ኣብዚ ደረጃ ኩሉ ግዜ ተማሂረ ከምዚ ኢለ ገለ ክበጽሕ ገለ ትደልዮ ነገራት፣ ስጋብ ኣብዚ ደብጻሕትኒ ከመስግና ደሊ። ዳግማይ ክሪኣ ብዒንተይ ይደሊ። በዚ ኣጋጣሚ ከዓ ከመስግና ደሊ። ኣራይ፣ ቴንክ ዩ። ሓደ። ራእይ ዝኸበርኩም ተኸታተልትና፣ ዕላል ምስ ከዋኽብቲ ወለደይ ከም ጋሻ ገይራ ዓዲማቶ ዝወዓለት ሎማዓንቲ ደራስን ዳይረክተርን ኣሌክሳንደር ኣማኑኤል እዩ። መደብና ኣብዚ ዛዚምና ኣለና። ብኻልእ ትሕዝቶ ምስ ካልእ ጋሻ ክሳብ ንመጻኩም ሞራልኩም ይውሓደና። ሕራይ ዝኸበርኩም ተኸታተልትና፣ ብዛዕባ ኣሌክሳንደር ኣማኑኤል ኢና ምሳና ጋሻ ዓዲምና ክንዘራርቦ ዘለና። ሚካኤለ ወዲ ሱዳን፣ ሚካኤለ ወዲ ሱዳን፣ ስታንድ ኣፕ ኮሜዲ ብሕክያታት ዘሐጉሰና ገለገለ ፊልምታት እውን ሰሪሑ ኣሎ። ኣብ ቀረባ እዋን ወስ ክብለና እዩ። ሕጂ ብዛዕባ ኣሌክ እንታይ ወዲ ሱዳን እስኪ ሓንቲ ሕቶ ክሓተካ። ኣሌክሳንደር መኣስ ኢኻ ትፈልጦ? ብምንታይ ኢኹም ትፋለጡ? ከመይ እዩ ኣሌክ? ፍቂ ዓርከይ መጀመርታ፣ ኣብ ከምዚ፣ ኣብዚ በዓል እዚ፣ ኣብ መስቀል ከምዚ ኢልካ ምጽዋዕካ፣ ብጣዕሚ 105 ካብ 100 እየ ዘመስግነካ። ቴንክ ዩ። ኣሌክሳንደር ኣማኑኤል ማለት፣ ኣብዚ ኣሎ ሓደ ሰብ የላልዩኒ። ኣነ ኣብ ህይወተይ ማለት እዩ ሓደ ሰብ ዘኸሰብኮም ሰባት ኣለዉ እንድዮም፣ ልዕሊኦም ግን ዘኸሰብኮ ንኣሌክሳንደር ኣማኑኤል እዩ። ኣብዚኣ ዘላለዩኒ ቅድሚ 10 ገመል ዓመት ማለት እዩ፣ ዓቃ ማለት እዩ። ዳይሬክተር፣ ደራሲ ዓቃ። እዋይ፣ እሱ ይላልዩኒ። ካብታ መዓልቲ እቲኣ ኣትሒዘ፣ እዚ ወዲ በቃ ቀስ ኢለ ይሪኦ ግምታ ገለስ በቃ ጠባይስ 105 ካብ 100። ካብ 10 ቅርሺ፣ 9 ቅርሺ ንዓኻ በቃ ቅርሽኻ እሱ እዩ ዝኸይድ። ተረኣኹ ብዛዕባ ስርሑ ኸዓ ተዛሪቡ ይፈልጥ። ጥዑም ሰብ። ሕጂ ብሰብ ትሰምዕ ምሽ ከም ሰሪሑ፣ እዚ እኮ ከም ሰሪሑ፣ እዚ እኮ እዩ፣ እዚ ብቕረት ናይዚ እኮ እዩ፣ እዚ ከም ሰሪሑ ከም ተገለ ብሎ ከሎስ፣ ኣታ ኣሌክ ዓርከይ ተኾንካ ወደይ፣ ዘይተሓኪየና ተኾንካ ደኣ ከምዚ ምሽ ትብሎ? ኣይሓኪየካ፣ እንታይ እሞ ክሕክየለይ ከም ተብሎ። ገሊኦም ሕጂስ ኣነ ከም ዝርድኣኒ ማለት እዩ። ናይ ሓንቲ ናይ ኣሌክሳንደር ክስታይ ማለት እዩ፣ ብ10 ናይ ካልእ ሰባት ድርሰት ገለስ ይገልጸ እያ ኣነ። ሓንቲ ናቱ ማለት እዩ። ሕጂ በዚ ኸዓ በቃ ኣላይ እዩ፣ ሓወይ እዩ፣ ኣብዛ ስደት እዩ ተቐቢልኒ። እዚኣ ንሱ፣ ኪሮስ፣ በዓል ኣብርሃም ሓግዘና ዓርከይ ማለት እዩ። ናተይ እንድዮም፣ እዚ ኸዓ ካብኦም ላዕሊ ኸዓ ናተይ ኮይኑ ጸኒሑ። ብኸምዚ ኸዓ ኣሌክሳንደር ኣማኑኤል ከዓ ብጣዕሚ እየ ዘመስግኖ። ለዋህ፣ ጥዑም ሰብ ማለት እዩ። ሶሪ፣ ተሓዘለይ። ካሜራ ዝርጣ መዓት እዩ። ኣራይ፣ ቴንክ ዩ ወዲ ሱዳን ሓወይ፣ ቴንክ ዩ። ኣራይ ወዲ ሱዳን፣ ኣብ መቕረት ሰሪሕካ ኣለኻ ምስ ኣሌክ? እንታይ ሰሪሕካ ጥራይ ደኣ ወደይ? እቲ ወዲ ሱዳን ተሪፉስ ሰመረ ጀልፋፍ እኮ እዮም ዝብሉኒ ዘለዉ። ኣጀልፊፉኒ እኮ እዩ። ኣብታ መቐረሲ በቃ ዝኾነ ሰብ እዚ፣ ኣታ እዚ እንድቲ ሰመረ ጀልፋፍ። ትማሊ ድዩ ትማሊ ኣብ ቅድሚኡ ከማን እንዳኸድና ኮንናስ፣ እዚ እንዲ ሰመረ ጀልፋፍ ገለ ኢሉና። ትማሊ ብጽቡቅ ክንጽዋዕ እዚ ኣጀልፊፉኒ። እምበር ኣነ ደሓን እየ፣ መናዚዐ፣ መናዚዐ፣ ኳሊቲ እየ ትርኢ ኣለኻ እዚ። ኣሌክ ዓርከይ ብጣዕሚ ማለት ግን ነታ መቐረት ኣመቂርዋ። ናይ ብሓቂ ኣብኣ ዝነበሩ ተዋሳእቲ፣ ኣብኡ ዝነበሩ ኮሜድያን ብጣዕሚ ብሕልፊ እቶም ሰለስተ ኣዋልድን ሰለስተ ወዳትን ማለት እዩ። ዋ፣ ቀምቃሞን መሻጦን። ዋ፣ ተቐማቒምና ኢና መቸም። ብጣዕሚ ጥዑም ኢና ሓሊፍናዮ። በቃ፣ እንታይ፣ ሽዑ ግዜ ንመጀመርታ ግዜ 100 ዶላር ዝረኸብኩላ ግዜ ዝለዓከዮ ኢኹም፣ ማለት ፍቅና ገለ ጌርናያ። ነታ መቐረት ኣመቂርካ፣ ዶላር ከዓ ምቅርቲ ከዓ መፅያትኒ ገለ ኢለ ኣዕሊለዮ እሞ፣ ንኣሌክ ብጣዕሚ 105 ካብ 100 እየ ዝፈትዎ። እዋ፣ ንኣሌክ ደኣ እሞ በርትዕ፣ ኣርእየና፣ ሐጉሰና ከምቲ ናይ ቀደምካ ይኽብሎ። በርከ ሕጂ፣ ኣሌክ እዛ ስታር ኢንተርቴይንመንት ማለት እዩ። ብጣዕሚ እያ ጽቡቅ ከይዳ ዘላ። ስታር ኣብዛ ዓዲ ምስ ተኸፈተት፣ ብምሉኦም ጣዕ፣ ጣዕ፣ ጣዕ ኢሎም ስጋብ ብናተይ ወዲ ሱዳን ክብል፣ ኢንተርቴይንመንት ክከፍቱ ኢኻ ትፈርሕ። ብጣዕሚ ስታር ከዓ ብጣዕሚ እየ ዘመስግኖም ኣነ። ሕጂ ኣሌክ ከዓ ብዙሕ ስራሕ ክለ ክንሰርሕ ኢና እሞ፣ ቀጽሎ፣ ኣይትሕመቕ፣ ገንዘብ ከዓ ሽወያ ከዓ ዓቅብ በሎ። ኣራይ፣ ቴንክ ዩ ወዲ ሱዳን፣ ብጣዕሚ ኢና ነመስግነካ። ካብ መጠን ላዕሊ ኢና ነመስግነካ። ሕራይ። ሕራይ፣ ዕቑባይ እምባየ ዓቃ፣ ደራስን ዳይሬክተርን እዩ። ካብ ዕድመ ንእስነት ዶ ንበል ዓቃ? ካብ ቅድመ ዕድመ ንእስነት ስጋብ ሕጂ፣ ጽቡቅ ገይሩ ንኣሌክ ዝፈልጦ እዩ። ሕራይ፣ ደራስን ዳይሬክተርን ዕቑባይ እምባየ፣ ብዛዕባ ኣሌክ እንታይ ትብለና? ኣሌክ ከመይ እዩ? ኣሌክ፣ ክገልጾ እንተኾይነ ብጣዕሚ ትሕት ዝበለ፣ ዋላ ካብቲ መጀመርያ ክንጅምር ከለና ብዕድመ ብሓደ ስለ ዝጀመርና፣ ካብቶም ብሓደ ዝተበገስና ኣብ ጠባዩ ትሑት እዩ፣ ህዱእ እዩ። ናይ ሰብ ነገር ሕማቕ ዘይደሊ እዩ። ከምዚ እንድሕር ተቐያይምካ ንምንታይ ከምዚ ጌርካ ትቀያየም ገለ እንዳበለ ዝዓርቕ ሰብ እዩ። ሕጂ ኣብ ስራሕ ከዓ ፃዕራም እዩ። ሕጂ ኩሉ ግዜ ኣብ ኣርት እንታይ ኢና መብዛሕትእና ኩሉ እቲ ኣርቲስት ማለት እዩ ይሰርሕ እዩ፣ ብዙሕ ግን ኣይተዓወተን፣ ብፍላይ ኣብ ፋይናንስ ማለት እዩ። ነቲ ተውህቦኻ ኢኻ ትሰርሕ። ስለዚ ኣሌክ ንተውህቦ ዝሰርሐ ሰብ እዩ። ኣብዚ ደረጃ እዚ መብፅሑ እውን ውህሉል ናይቲ ዝኸዶ ጉዕዞ እዩ። ምናልባት እዞም ኣብዚ ዝፈልጦ ወይ ብማስ ሜድያ ገፁ ስለ ዘየለ ሕጂ ዝፈልጥዎ ሕጂ ዝጀመረ ክመስሎም ይኽእል እዩ፣ ግን ኣዝዩ ፍርቂ ዕድሚኡ ኣብቲ ሞያ ዘገልገለ ሰብ እዩ፣ ሕጂ እውን ዘገልግል ዘሎ። ሕጂ በዚ ኣጋጣሚ ንስታር ኢንተርቴይንመንት ብጣዕሚ የመስግን። እንታይ ከዓ ክብል እደሊ፣ ካብዚ ዘለዎ ምእንታን ክሰርሐልና ኣምላኽ ዕድመን ጥዕናን ይሃቦ። ኩሉ እንድሕር ዕድመን ጥዕናን ሂብካ ኢኻ ድብጻሕ። ስለዚ ኣሌክ ዝመስል ማለት እዩ። ሕራይ ዓቃ ሓወይ፣ እንታይ ሰሚዐ ሲ፣ ሓቂ ሓሶት እያ እቲኣ መልሲ። ኣሌክሲ ኣብ ዝኾነ መንገዲ ረኺብካዮ፣ ኣሌክ ሓወይ ከምዚኣ ተጸጊመ ኣለኹ፣ 100 ቅርሺ ሃበኒ ገለ እንድሕር ኢልካዮስ ክሕስወካ ኣይክእልን እዩ። ከምዚ በቃ ኣብ ጅብኡ ዘሎስ ትሪኦ ኮይኑ እዩ ዝስምዖ፣ የብለይን ክብልስ ዘይክእል እዩ ገለ ኢሎምና። ሓቂ ዶ ሓሶት? ሓቂ እዩ። ከመይ መሲልካ፣ ከምዚ ለዋህ እዩ ብተፈጥሮ ሲ ሽግር ከተዕልሎ ኣይደልን እዩ። ሽግር ተሰሚዑ ቀዲምካ እዩ ድበኪ። ቦቕባቕ እዩ። ዋላ ፊልም የዕሊልካ እዩ ድበኪ። ሕጂ ከየንውሐልካ ደኣ እምበር ሓደ ግዜ ፊልም የዕልሎ ነይረ። ገና ደይጸሓፍናዮ ፊልም እንዳዕለልኮስ ጀረብረብ ኢሉ ኣብ ኣፍ ደገ ገዝኡ ማለት እዩ። እንታይ በቃ ከምኡ በቃ ሕጂ እቲ ተውህቦ ስለ ዝኾነ ምሳኻ ዝዓቢ እቲ ካራክተር ዋላ እቲ ጠባያት ሕጂ ከምኡ ዓይነት እዩ። ኣሌክ ክሕሱ ይክእልኒ የብለይን ከ ኣይፈልጣን እዩ። ሕራይ ቴንኪዩ ዓቃ ሓወይ። እስኪ ናይ ኣሌክ ሓንቲ ብዙሕ ክኸውን ንኽእል እንድዩ፣ ሓንቲ እዚኣ ብልጽቲ ባህርያ ትብላ? ቀልጢፉ ኣብ ውሳኔ ኣይኣቱን እዩ። እንድሕር ኣሕሪቕካዮ ምሳኻ ኣይዛረብን እዩ። ከይዱ በይኑ እዩ ክስታይ ዝገብሮ። ሕጂ ከምኡ ባህሪ ኣላቶ፣ እዚኣ ጽብቕቲ ባህርያ። ምስ ሰባት ከምዚ ቁጥዕ ኢሉ ድኸይድ ኣይኮነን። ፍልይ ኢሉ ካብኦም ምስ ነብሱ እዩ በቃ፣ ንነብሱ እዩ ድሃሲ። ሕራይ ቴንኪዩ ኣርቲስት ደራስን ዳይረክተርን ዕቑባይ የምባየ፣ ብጣዕሚ ኢና ነመስግነካ። ዝኸበርኩም ተኸታተልትና፣ ካልእ ሰብ እውን ኣለና፣ ናብ ካልእ ሰብ ክኸይድ እየ። ብዛዕባ ኣሌክ እንታይ ይብለና? ቴንኪዩ ዓቃ ሓወይ። ሰላም ስቲፍ ሓወይ፣ ከመይ ደሓን ዲኻ? እግዚኣብሔር ይመስገን። ዝኸበርኩም ተኸታተልትና፣ ስቲፍ ኣዛን ይበሃል። ኣርቲስት ሙዚቀኛ ማለት እዩ። ኪቦርድ፣ ክራር፣ ከምኡ እውን ጊታር እውን ትተናኽፋ ኢና ሰሚዕና ኢና። ኣራይ ስቲፍ፣ ነዚ ዕድመና ኣኽቢርካ እንኳዕ ናብዚ ብደሓን መጻእካና። እሞ መጀመርያ ንኣሌክ ካብ ቀደም ኢኻ ትፈልጦ? ኣብዚ ነዊሕ ዓመት ኮይኑ ኣሎ። ብፍላይ ከኣ ናይ ቤት ትምህርትታት ሓንቲ ወይ ኣብ ዕላሉ ገለ ጥቕስ ጥቕስ ከብለን ከሎ ዝክሮ ነይረ። ኣሌክሳንደር ከመይ እዩ ስቲፍ ሓው? ኣሌክ ክትገልጾ ከቢድ እዩ። ብጣዕሚ በቃ ብስራሕ ጥራይ ዝዛረብ። ሕጂ ኣነ ኣሌክ ክረኽቦ ከለኹ በቃ ስራሕ ዝረኸብኩ ክኾን ጥራይ ይስምዓኒ። ምስ ስራሕ ደዕልሎ ኣለኹ። ዋላ ንግሆ ተሲአ ከማን ቀዳማይ ድውለሉ ንኣሌክ። በቃ ክትገልጾስ ከቢድ እዩ በቃ። ኣሌክ እንታይ እዩ? ኮራይ ድዩ? ከመይ እዩ ኣሌክ ጠባዩ? ኣሌክ ዳ ኮሪ ይፈልጥ እዩ፣ ደሓን እዩ። ብዙሕ ኣይኩርን እዩ። ክኩሪ እንድዩ ምኹራይ። ድዮ ኮሪ ዶ ኮርዮ? ዶ ኮሪ ኸዓ ኣየኮርዮን እዩ። ምስ ኣሌክ ዝኾነ ናይ ስራሕ ዕድል ኣጋጢሙ ነይሩ። ናትካ ደርፊ ክሊፕ ዳይረክት እንዳገበረ ከሎ ኣብ ስራሕ ህይወቱ፣ ኣብ ስራሕ ዓለም ከመይ እዩ ባህሪኡ? እንድዒ በቃ ኣነ ኣብ ኤርትራ ካብቶም ድኣምነሎም ሓደ ተሎ እሱ እዩ። ማለትሲ ብዝያዳ ስለ ዝፈልጦ ድዩ ናይ ኣዕሩኽ ጌርካ ደኣ ከይትብለና እምበር። ከዕለካ ከሎ ኩሉ ስርሑ ክሪኦ ከለኹ ገለ ከም ናቱ ርእየ ይፈልጥኒ። ኣብ ስርሑ ማለት እየ። ኣጋጢሙኒ ኸዓ ይፈልጥኒ። ኣብ ናተይ ታሽሙ ማለት እዩ። ሕራይ፣ በዚ ኣጋጣሚ ንኣሌክ እንታይ ክትብሎ ትደሊ? ቀጽሎ፣ በርትዕ። ብዙሕ ነገር ኢኻ ውጽበ። ዓቢ ነገር ከም ዝሰራሕኻ ይኣምነሉ እየ። ይኣምን እየ ኸዓ። ሕራይ፣ ቴንኪዩ ስቲፍ ሓወይ። ዝኸበርኩም ተኸታተልትና፣ ኣርቲስት ስቲፍ እዩ ብዛዕባ ኣሌክ ክንሓቶ ጸኒሕና። ካልእ ግዜ ምስ ስቲፍ ኣዛን ብኻልእ መደብ ክንራኸብ ተስፋ እንዳገበርና፣ ቴንኪዩ። ሕራይ ኣቢ፣ ከመይ ደሓን ዲኻ? ዕድመና ኣኽቢርካ ኣብዚ ምምጻእካ ብጣዕሚ ኢና ነመስግነካ። ዝኸበርኩም ተኸታተልትና፣ ኣቢ ተዋሳኣይን ፎቶግራፈር ኤንድ ፎቶሾፕ ናይ ፖስተር ገለመለ ዝሰርሓልና ኣቢ እዩ። ኣባ ሓወይ፣ ምስ ኣሌክ ናይ ምስራሕ ዕድል ኣጋጢምካ ነይሩ ኣብ ፊልም ሊና መስለኒ፣ ምሽ? እንደገና ሕጂ ከዓኒ ናይ ብሮት ፖስተር ገለመለ ከኣ ትተሓበረና ኢኻ፣ ፊልም ፕሮዳክሽን ትኾን ሓደ ሓደ ግዜ ገለገለ። ኣቢ፣ ኣሌክ ከመይ እዩ? መጀመርያ ፍቓዱ ሓወይ፣ ነዚ ዕድሜና ኣኽቢርካ ምጽዋዕካ ተመስግንና። ኣሌክ ክገልጾ ከለኹ እንተይ ቃላት ውሕደኒ። ሓቂ ሓይሽ ሽምዓ ዶ ክብሎ? ማለት ሽምዓሲ ተስተውዒልካላ ነብሳ እናሕረረት እያ ብርሃን ትህብ። ኣሌክ ከምኡ እዩ። ንርእሰይ ይጥዓመኒ ይብልኒ። ሰብ ይጥዓሞ፣ ካብ ዘይብሉ ዝተሸገረ ይኹን ዝጽጉም ይኹን ክረድእ እንታይ ዓቢ ሰብ ብጣዕሚ። ኩሉ ስራሓቱ ወላ ክብሎ ከለኹ ኣነ እንታይ ወላ ሙሉእ መዓልቲ ብሓንሳብ እንዳበዓልናስ ከም ብሓድሽ እዩ ዝሕድሰኒ ስርሑ። ከመይ ማለት እንታይ ፍሉይ እዩ ናቱ ስራሓት፣ ፍላስፋ እዩ። እቲ ናቱ ግጥሚ ክብሎ፣ እቲ ናቱ ፊልማት ኩሉ ከስተውዕሎ ኣለኹ ብጣዕሚ ፍሉይ እዩ። ሙሉእ መዓልቲ እንዳበዓልናስ መመሊሱ ዝሕድሰኒ ሓቂ ሓይሽ። እዚ ብጣዕሚ እዩ ጥበባዊ። ጥበብ ጥራሕ ኣይኮነን፣ ናይ ብሓቂ እዩ ኣቦ ጥበብ ክብሎ እኽእል። ፍቂ ሓወይ። ሕራይ፣ ቴንኪዩ ኣቢ። ኣብ መወዳእታ ንኣሌክ እንታይ ክትብሎ ትደሊ? እንታይ ኣሌክ ከምዚ ክብሎ ይደሊ እየ ንኣሌክ ትሕልፈሉ መልእኽቲ እንታይ ኣሎ? እዋይ፣ እንታይ ክብሎ ዝኽእልሲ ኣጆኻ በርትዕ እየ ክብሎ ዝኽእል። ማለት ተስፋ ግበር፣ ንዕወተሉ ግዜ፣ ትዕወተሉ ግዜ ቀሪቡ እዩ። ዘይምሕማቕ ጥራሕ እየ ክብሎ ዝኽእል ኣነ። ኣጆኻ በርትዕ፣ ኣብ ጎንና ኣለኻ ክብሎ እኽእል። ሕራይ ዝኸበርኩም ተኸታተልትና፣ ምስ ዝጸናሕና ፕሮግራማት ንኹሉ ምስ ሰዓታትና ኣብ ግምት ብምእታው ካልእ ግዜ ብኻልእ መደብ ምስ ካልእ ጋሻ ክንራኸብ ኢና። እዚ ዕላል ምስ ከዋኽብቲ ወለዶይ ካብ ስታር ኢንተርቴይንመንት እዩ። ቴንኪዩ። ዕላል ምስ ከዋኽብቲ ወለዶይ። ዕላል ምስ ከዋኽብቲ ወለዶይ።